ደሃይ መዛሙርና። እዚ መደብ እዚ መዛሙርና ቀደምን ሕጅን ብዕምቆት ዝድህስስ፣ ብሕብረት ዘመርትን ሙዚቀኛታትን ኤርትራ ኣብ ሰሜን ኣሜሪካ ዝዳሎ መደብ እዩ። ናብተን ናይ መወዳእታ ክልተ ሕቶታተይ ክኸይድ እየ። እታ ቀዳመይቲ ሜይቢ ክልተ ሕቶታትን ግን ከም ሓደ ጌርና ክንምልሰን እንድሕር ክኢልና ጽቡቕ እዩ። ብዛዕባ ኣብዚ ግዜ እዚ ልሙድ ኮይኑ ዘሎ ተርእዮ ሪሚክስ ምግባር መዝሙር ማለት እዩ። ናይ ካልኦት ዘመርቲ ከምኡ ሪሚክስ ምግባር እንታይ እዩ ርእይቶኹም? ብፍላይ ድማ ምስ ናይ ክሬዲት ኢሹ ኣተሓሒዝና፣ ገለገለ ዘመርቲ ወይ ዘመርቲ እውን ከይኮኑ ይኽእሉ፣ ግን ብሓፈሻ ሓሳባት ንምንታይ ክሬዲት ዘይሃበ ድብል ወገን ክህሉ ይኽእል እዩ። ገለገለ ወገን ድማ ክሬዲት ምሃብ ንምንታይ የድሊ፣ መዝሙር ስናህና ኣይኮነን ድብሉ ኣካላት ድማ ኣለዉ። ሕጂ ነዚ ክልተ በበይኑ ዝኾነ ኣረኣእያ ከመይ ኢና ክነቀራርቦ ንኽእል? ብሓፈሻ ኣብ ሪሚክስ ምግባር ብንጽል ኣብ መራኸቢ ብዙሓት ወይ ዩቲዩብ፣ ፌስቡክ ካብ ምውጻእ ሓሊፉ እውን ኣብ ሲዲ እውን ሪሚክስ ዝረኣየሉ ግዜ መጺኡ ኣሎ እሞ ከመይ ሓሳባትኩም ኣብዚ ነገር እዚ? ኣነ ዋላ ክጅምረሎም መስለኒ። ኦኬ። ሕጂ ረሲን ኣለኹ መስለኒ። መጀመርያ ቁሩብ ኣይተዛረብኩን። ብዛዕባ እታ ሪሚክስ ቅድሚ ዝራብና ኣነ እንታይ ይብል፣ እቲ ሓቐናስ ንምንታይ እዩ? ሕጂ ከምኡ ከዓ ብዙሕ ዝኾነ ይኹን ነገር ክበዝሕ ከሎ፣ ዝኾነ ይኹን ነገር ንገብሮ፣ ቅድሚ ኩሉስ እቲ ሓቐና ኣገዳሲ እየ ዝብል ኣነ። ሕጂ እንታይ እቲ ዕላማ? ሕጂ ዋላ ዩቱብ ክሊፕ ምስራሕስ እንታይ ዕላማ? ወይ ከዓ ሪሚክስ እንታይ ዕላማ? ኣነ ወፂኤ ንኽረአ ተደኣ ኮይኑ፣ በቃ ይግበር ስለ ዘሎስ ካብ ካልኦት ከዓ እስኪ ወፂኤ ክገብር እየ ዝብል ተደኣ ኮይኑ ሲ፣ ኣብቲ ሓቐና መጀመርያ ክፀሪ ኣለዎ ይብል ቀዳማይ ማለት እዩ። ካልኣይ ድማ ኣምላኽ ጸጋ ዝሃቦም ስለ ዝኾኑ፣ እቶም ዝሓተሞ ፍቓዶም ክንሓትት ግቡእ ይብል። ኣይክልክሉን እዮም ከዓ መብዛሕትኦም፣ ዝኽልክሉ ኣሎ ድዮም የለውን እንድዒ፣ ግን ኣይክልክሉን እዮም። እቲ ሬስፔክትፉል ኢና ኣይ ብወገነይ ከምኡ መረፅኩ ማለት እዩ። ነቲ ዘማራይስ ከምዚኣ ገይረስ ከውፅኣስ ፍቓድካ እንተ ደኣ ኮይኑ ክኸውን። ካልኣይ ሳልሳይ for the sake of remix ኢልካ ምግባር ዘይኮነስኒ ብፍሉይ ክግበር ኣለዎ ይብል። ገለገለ ሪሚክስ ካብቲ ኦሪጂናል ወይ ከዓ ካብቲ ናይ መጀመርታ በኹሪ መዝሙር ብዝበለፀ መገዲ ኣቃሚሞም ኣቢሎም ከውፅኡ ከለውስ፣ ዋ፣ ቅድሚ ሕጂ ሰሚዕካ ትፈልጥ ኢኻ እታ ሲዲ፣ ግን ከምዚ ገይሮም ክዝምርዋ ከለውስ ኣብ ፈስ ዝኣተወ ድዩ ዋላ ኣብቲ ቀራርባ ድዩ፣ ቀረ ነገር ጌርካ ድዩ፣ ከምዚ ተበላሓትነት ወይ ከዓ ክሪኣቲቪቲ ዘለዎ ገይሮም ወፅዎ እሞኒ ብጣዕሚ ከዓ ደስ ይብለካ ማለት እዩ። ከምኡ ክትርኢ ከለካ ድማ ክትተባባዕ ማለት እዩ። ፅቡቅ እዩ፣ ሪሚክስ ምግባርስ ኣገዳሲ እዩ ይብል ማለት እዩ። እቲ ካልእ ከዓኒ እንተ ደኣ ሪሚክስ ካብቲ ካልእ ኖርማል the same ዘይፍለ እንተኮይኑስ ንምንታይ? ልክዕ ከምታ ሓደ ዘማራይ ዝዘመሮ ገይረ እንተ ደኣ ከምኡ ኣውፅያ ከዓ ስኒ እንታይ እዩ እንታይ ሽሙ? እንታይ ክገብር ከመሓላልፍ ደልየ ዘለኹ? ንኣብነት ኣተሓሒዝካ መዝሙር ስኒ ንኣምልኾ ከም መምሃሪ ድየ ዝሓስቦ ዘለኹ? ወይ ብትሕዝቶን ብሓሳብ? ምክንያቱ ኣብቲ ሪሚክስ እንታይ ቁሩብ ሽግር ርኢ፣ ዝተፈላለዩ መዛሙራት ይላጋገብ ምሽ፣ ብሓሳብን ብትሕዝቶን ዘይከይድ ይኸውን። ሕጂ እንታይ ክብል ከለኹ፣ ኣብዚ ክብል ከለኹ ግና ንኣብነት ኣብ ምስጋና ጸኒሕካስ፣ you know፣ ናብ ምምላስ ዝኸይድ መዛሙር እውን ቀጺሉ ሰለስተ ኣርባዕተ ዝቕጽል እንተኮይኑ ጸገም የብሉን። ግን ሕውስ ሕውስ ዝብል፣ ሕጂ ኣነ ኸዓ ብጣዕሚ መዝሙር ምልጋብ እፈቱ እንዴ፣ ዋላ ኣነ እውን ቅድሚ ኩሉ ሰብ ሪሚክስ ገይረ ክብል እኽእል እየ ማለት እዩ። ኣይወፀን ዳ ዩቱብ እምበር ሪሚክስ ገይረ ኣለኹ። ሕጂ እንታይ ክብል ኢለ ግን እቲ ትሕዝትኡስ ክኸይድ ኣለዎ። በቲ ዜማ፣ በቲ ድምፅን በቲ ተሓሓዘ እውን ክኸይዱስ ፍሉይ ነገር ዘመሓላልፍ እንተኮይኑ ብጣዕሚ ፅቡቅ ይኸውን። ካልእ ግን ኔጌቲቭ ንመሃሮ ከዓ ካብ ሪሚክስ ከዓ እንታይ ኣሎ ማለት እዩ። ሕጂ መዝሙር ኣለጋጊብና ንዝምር ኣብ ጉባኤ ምሽ፣ ከምታ ሪሚክስ ዘላ ከዓ እቲ ጉባኤ ዝዝምሮ ማለት እዩ። ሕጂ ካብቲ ሓደ ኣነ ኣብቲ ናይ ወርሺፕ ከይንለምዶ ዝፈርሖ እንታይ እዩ፣ ሃይማኖታዊ ምድግጋማት ከይከውን፣ ከምዚ ሪቹዋሊስቲክ ከይከውን ማለት እዩ። ስርዓታዊ ተደጋግሞ ከይከውን ከይ ማለት ሕጂ ንሕና ነቶም ናይ ካልእ ቤተ እምነት ዘለዉ፣ ብፍላይ ካባና ካብ ፕሮቴስታንት ወፃኢ ዘለዉ ሃይማኖት ገይሮሞ ንብሎ ነገራት ኣሎ ማለት እዩ። ንሕና ግን ሃይማኖት ዝገበርናዮ ከዓ ማለት እዩ። ኣብ ዩቱብ ክትላገብ ከላ ከምታ ክስቶ ከምዚኣ ገይሩ ዘሚርዋ ኢሎ ኣብታ ቸርች ከምኣ ገይሩ ክዝምራ ደልዩ። ኖ፣ ሕጂ እሱ ከም ኣብነት ንውሰዶ እምበር ሜቢ ኣብታ ሪሚክስ ገና ዘላ መዝሙር ካብኡ ሓንቲ ኣነ ውፅኤ ካልእ እውን ኣውፅኤ እስከጋጣጥም ይኽእል እንዴ። ስለዚ ብኸዓ ንካልእ ከዓ እቲ ሪሚክስ ከዓ ከም በቃ መዝሙር ቁፅሪ 1 ክሳብ 3 እዚአን ኢልካስ በእንተለጋጊበን። ሕጂ ኣነ ሕጂ መጀመርያ እንታይ ኢል፣ ዋይ ኣብ ገሊኡ ጉባኤ ይሰምዖ ምሽ፣ ክርስቶስ ብጣዕሚ ሪሚክስ፣ I mean፣ መዝሙር ፅቡቅ ኣለጋጊቡ ክዝምር ጀሚሩ፣ ብጣዕሚ ብትሕዝቶን ፈሊጥዎን ምሽ ብል፣ ለካ ርእይ ተበልካያስ ለካ ኣብ ዩቱብ ቅድሚ ክልተ ሰሙን ፖስት ኮይና ኣላ ከማ። ሕጂ በቲ ሓደ ወገን ፅቡቅ ኢንስፓይሬሽን እዩ፣ በቲ ሓደ ወገን ከዓ ቁሩብ እንታይ ሽሙ እሞኒ እዚ ከዓ ክንሓስበሉ ፅቡቅ እዩ፣ ብሕፅር ዝበለ። ወይ ተባረኩም። ኣነ ኸ መጀመርያ ብዛዕባ ሪሚክስ ክብሎ ዝደሊ፣ ሓደ ሓደ ዘመርቲ ወይ ቶም ሪሚክስ ዝገብሩ ሰባት ናይ ብሓቂ ክንእዶም ይፈቱ ማለት እዩ። ምክንያቱ ካብቲ እቲ ዘማራይ ዝዘመሮ ንላዕሊ ገይሮም ብዝበለፀ ብጣዕሚ ገይሮም ስለ ዝዝምርዎ ነቶም ንሰምዕ ብጣዕሚ ደስ ዘብል ነገር እዩ ኢለ ክጅምር ደስ ይብለኒ ማለት እዩ። ከም ሓደ ግቡእ ነገር ወይ ድማ ፅቡቅ ምሽ መፅሓፍ ቅዱስ ገለ ሰናይ ነገር ተሎ ገለ ንእዶ ዘለዎ ብኡ ሕሰቡ ኢሉ መፅሓፍ ቅዱስ። ሕጂ ነቲ ዝዘመረ ሰብ፣ ነቲ ናይታ መዝሙር ናቱ ዝኾነት ሰብሲ፣ ብዛዕባ ኣፍልጦ ምሃብ ስለ ዝተዛረብኪ ኤሩ ሓፍተይ ማለት እዩ። Out of respect ነቲ ዝዘመረ ሰብ እንተዝሕተትካ ፅቡቅ እዩ ይብል ማለት እዩ። እቲ ዘማሪ ግን ከዓ ከም ገለ ኢሉ ብዝኾነ ይኹን ምክንያት፣ ተዘይተሓቲቱ ከዓ ዘይተሓተትኩ ኢሉ ከዓ ክሳይ ክገብር ከዓ የብሉን ማለት እዩ። ምሻሎ መዝሙር ሲ፣ እንታይ ኢልዋ ጎትሽ፣ እንታይ ኢልዋ ፓስተር ጎይትኦም ገብረ ዮናስ፣ ኣባኻ ዘሎ ዘይናትካ ንኻልእ እዩ። ምሳኻ ዋላ ሓንቲ ምትሓዝ የብሉን። እቲ ውህበት ማለት እዩ። ውህበት ጸጋሲ ኣባኻ ዘሎ ናትካ ዘይኮነ ንኻልኦት ኮላይ። ሕጂ እዚኣ እንድሕር ተረዲኣትና ከዓ ከምዚ ንምንታይ ኣነ ዘይተሓተትኩ ገለ መልታት ገለ ዝብል ከዓ ተድሕነና እያ። ምክንያቱ ብዛዕባና ስለ ዘይኮነ ማለት እዩ። ሕጂ ኣብዛ ሪሚክስ ግን ሓደ ሓደ ኢሹ ትፈጥር ደላ እቲ ናብ ዩቲብ ምስ ወፀሲ ሞነታይዝድ ስለ ዝኸውን ኣቢላ ኣቢላ ሲ ናይ ገንዘብ ኢሹ እዩ ክብል የድሊ ኣነ። ሞነታይዝድ ክኸውን ስለ ዝጅምር ዘሎ ንምንታይ ብመዝሙረይ ካልእ ሰብ ገንዘብ ረኸበ ዝዓይነት ርድኢት ክህልወና ይኽእል እዩ ማለት እዩ። ሕጂ፣ ዝተፈላለየ ኣተሓሳስባ ክህልወና ይኽእል እዩ። እዚኣ እያ ትኽክል፣ እዚኣ እያ ኣይትኽክልን ክብል ኣይደልን እየ። ውልቃዊ ዝኾነ ናህና ኣተሓሳስባ ኣለና፣ ግን፣ እንተበዚ እንተበቲ ካብ ስስዕቲ ክንወፅእ ኣለና ወይ ገንዘብ ድራይቭ ዝገብረና ሰባት ክንከውን የብልና። ሕጂ እቶም ሪሚክስ ዝገብሩ ሰባት እንድሕር መታን ገንዘብ ክረኽብሉ ኢሎም ይገብርዎ ኣሎ እንተኮይኖም ትኽክል ኣይኮነን። ትኽክል ኣይኮነን ማለት እዩ። እቶም ኣውራ ዘመርቲ፣ እቶም ኦሪጂናል ሲንገርስ ከዓ እቲ ተሓሳስባስ ንምንታይ ገንዘብ ረኸበ ብመዝሙር ዓይነት እንድሕር ኮይኑ እቲ ኣብ ልቦም ዝሓስቦ እሶም እውን ትኽክል ኣይኮነን ማለት እዩ። ሕጂ ንክልቴና ማለት እዩ፣ ነቲ ዝዝምርን ነቲ ዝቐድሕን፣ ክስታይ ብፅሩይ ሃቐና ብሰናይ ሕልና ክንገብሮሲ ይግባኣና እዩ። ብወላ ሓደ ነገር ከይተወጠጥና ማለት እየ። ፅሩይ ንዘይኮነ ሃቐና እንዳኣለና ግን ከም ተቐዲመ ዝበልክዎሲ ፅቡቅ ገይሮም ዝዝምርዎ ሰባት ከ ኣለዉ ናይ ብሓቂ ክነኣዱ ዘለዎም። ካብቲ ንስኻ ጌርካ ዝዘመርካዮ ሲ እሶም ገይሮም ዝዘመርዎ ዝበለፀ ክኸውን ከሎ ከዓ ንከምዚኦም ከዓ ክንእዶምን ክነተባብዖምን ብኡ ኣቢሎም እውን ናቶም መዛሙር ክሰርሑ መገዲ እውን ክፀርገሎም ስለ ዝኽእል፣ ብኩሉ ወገን እንተረኣናዮ ኣነ ሰናይ ይብል ማለት እዩ። ፅቡቅ ጌርኩም ኣተዓሪቕኩም ኣለኹም፣ ብክልቲኡ መዳይ ማለት እዩ። ሓደ እቲ ናይ ኣፍልጦ ምሃብ፣ ካልኣይ ነገር ከዓ ንምንታይ ዝብል ሕቶ ኣስሚር ዓንቶ ይግልፅ ኣቢልዋ ነይሩ። ኣነ ከዓ ካልእ ዘለኒ ኮንሰርን ማለት እዩ፣ ሪሚክስ ትግበር ሲ ቀደም ዝተሰርሐ መዘሙር፣ ብሙዚቃ ወይ እውን በቲ ኣተሓታትምኡ እንተ ደኣ ቁሩብተይ ኳሊቲ ዝጎደሎ ነይሩ፣ ከም ብሓድሽ ዳግመ ምቅንባር ክግበረሉ ንቡር ነገር እዩ። ንቐጻሊ ምእንቲ፣ ጽቡቕ ተታሒዙ ክቕጽል ምእንቲ፣ ወይ እውን ነቲ መዝሙር ኣጸቢቕካ ክትዝምሮ እውን፣ ሰናይ ነገር እዩ። ግን በቲ ሓደ ወገን ከዓ እንታይ ኣላትኒ ኮንሰርን ንዓይ ኣብዚኣ፣ ኣብ መዝሙር ዳዊት 33 ምዕራፍ እንታይ ይብል? ንእግዚኣብሔር ሓድሽ መዝሙር ዘምርሉ፣ ብእልልታ ኣጸቢቕኩም ቃንይሉ። ኩላህና ንፈልጣ ጥቕሲ እያ። ሓድሽ መዝሙር ክንዝምር እንዳኸኣልና ሲ ስለምንታይ ኢና ኣብ ብካልኦት ሰባት ዝተዘመረ፣ ብፍላይ ከዓኒ ኣብ ሓፂር ግዜ ዝተዘመረ ተኮይኑ እቲ መዝሙር ኣብ ምድጋም ግዜና ነጥፍእ? እግዚኣብሔር ሓድሽ መዝሙር ክህበና እንዳኸኣለ ከሎስ ስለምንታይ ኣብ ምድጋም ንኣቱ? እዚኣ እውን ሓንቲ ክንሓስበላ ዝግባኣና ነገር ኮይና ትስማዓኒ ማለት እዩ። ካልኣይ ከዓ ተሃቐናና ክንሪኦ፣ ብፍላይ ገለገለ ሰባት ኣለዉ ነቲ መዝሙር ኣብ ኣታዊ ክረኽብሉ ዘይክእሉ ቦታ እውን ዝፍንውዎ ኣለዉ። እዚኦም ሕጂ ምንም ኣብ ሃቐንኦም ጀስት ንኣምልኾ ተዘይኮይኑ ካልእ ክስታይ የብሎም። ግን ገሊኦም ከዓ ምስ ገንዘብ ዝተሓሓዝ መንገዲ ክገብርዎ ከለዉ ይረአ ስለ ዘሎ ከም ኣሕዋትና ንክልቲኡ ሚዛን ከነትሕዞ ስለ ዘለና ሸለል ኢልና ክንሓልፎ ስለ ዘይብልና ሲ ቁሩብተይ ሕልናና ክንሓትት ኣዝዩ ኣገዳሲ እዩ። እቲ መዝሙር ናይ ቤተክርስትያን እዩ። ናይ ቤተክርስትያን ክብል ከለኹ I'm not talking about local church፣ ናይታ ኢንቪዚብል ቸርች እዩ። ስለዚ ናተይ እዩ ዝብል ስምዒት ክህልወና ግቡእ ነገር ኣይኮነን። ኣነ ናተይ መዝሙር ዝኾነ ሰብ ተዘሚርዎ ምንም ፀገም የብለይን። ፐርሰናል ካባይ ጥራሕ ኣፀቢቖም ይዘምርዎ፣ ብዝበለፀ መንገዲ ጥራሕ ይዘመር፣ ሽግር የለን። ግን እቲ ሓደ ወገን ከዓ እቲ ሰብ እቲ ዝገብሮ ዘሎ ግን ንምንታይ ይገብሮ ኣሎ ከዓ ኣዝዩ ኣገዳሲ እዩ ንዕኡ ነቲ ሰብ ማለት እዩ። በዚ ክልቲኡ ክንሪኦ ይደሊ። ጎይታ ይባርክኩም። ኣምላኽ ይመስገን። በታ ናይ መወዳእታ መዛዘሚት ሕቶይ ዘላ ሞነታይዝ ምግባር፣ ከም ንፈልጦ ብዙሕ፣ ብፍላይ ኣብዚ ዘለናዮ ሃገር፣ ናይ ወፃኢ ሃገር፣ ሲዲ ኣሕቲምካ ናይ ምዝርጋሕ I think ቁሩብ ናብ ዩቱብ እዩ ዘሎ መስለኒ፣ ሓቀይ ተዘይተጋጌ። ምስኡ ኣተሓሒዝና ሲ ሞነታይዝ ከመይ እዩ ርእይቶኹም? ምናልባት ዝተፈላለየ ድዩ ወይ ምስዚ ትሰርሕዎ ዘለኹም ሓደ ኣብ ሓደ ሓሳብ እንድሕር መፂኹም ድማ እስከ ብዛዕባኡ ንእሽተይ ክንዘራረብ ደስ ይብለኒ። ምክንያቱ ሲዲ ኣሕቲሙ ሓደ ዘማሪ ክሸጦ ኣለዎ፣ ምክንያቱ ናቱ ዝኾነ ወፃኢታት ኣለዎ። ብኣንፃሩ ድማ ናብ ዩቱብ እንድሕር ኣእትዩ ይሰርሖ ኣለዉ ድማ እሱ እውን ናቱ ዝኾነ ወፃኢታት ኣለዎ። ስለዚ እቲ ሞነታይዝ ምግባር ኣብ ገለ ብተሪር ዝቃወሙ ኣካላት ትርኢ ኢኻ፣ ኣብ ገለ ድማ ዋይ ናት፣ ንመደገፊ እዩ፣ ልክዕ ከምቲ ናይ ሲዲ ዝሽየጥ እዩ ክረአ ዝግብኦ ድብሉ ክህሉ ስለ ዝኽእል ነዚ ክልተ ሓሳባት ኣተሓሒዝና በዛ ሕቶ እዚኣ ክንውድእ ኢና እሞ I guess ድልው ዘሎ ካባኻትኩም ክጅምር ኣይክእል እዩ። ኣነ እንታይ እየ ዝብል፣ እቲ ዓቢ ስእሊ ክንሪኦ ቁሩብ ትለይ ተንኽእል፣ እቲ ስለምንታይ ናብ ገንዘብ ምእታው ገለ ፅቡቅ እብል። ሓደ ወፃኢታት ክሽፍን ኣሎ፣ ፅቡቅ ናይ ግድነት እዩ። ብኡ እውን ኣታዊ ምግባር ከ ሓጢኣት ኣለዎ ድዩ? የብሉን። ኣነ ብወገነይ ዩቱብ ከይመፀ ከሎ ዘመርቲ ስኒ ሲዲ ኣውፅኦም ኣታዊ ተገበሩስ ሓጢኣት የብሉን፣ ከም ካልእ ኩሉ ኣገልግሎት እዩ ዝብል ምርዳእ እዩ ዘለኒ። ሕጂ ከመይ ከምኡ ዘብለኒ ዘሎ፣ ግዜን ሰዓትን ዝስውሉ ኣለዉ። ንኣብነት ፉል ታይም ዋላ ካልእ ስራሕ ተሃልዩ ሓደ ሰብ እሞኒ ካልኣይ ስራሕ ፓርት ታይም ንክሰርሕ ግዜን ሰዓትን ኣለዎ። ሰሪሑ ካልእ ገንዘብ ከምፅእ ይኽእል እዩ። ስለዚ ናይቲ ነገር ከምቲ ካልእ ክፍሊ ኣገልግሎት ስለ ዝርዮ ብኡ ኣታ ምእታው ጌጋ ኣይኮነን። ግን ሓደ ሰብ ገንዘብ ንኸእቱ ኢሉ ፓስተር ኣይኮነን እዩ፣ ሆፕፉሊ ና ገንዘብ ንኸእቱ ኢሉ ከዓ ሲዲ ይውፅእን ኢለ ይሓስብ ማለት እዩ። እዚ ኣብ ቦትኡ እንከሎ ግን እቲ ብኡ ገንዘብ ምግባርሲ ዘይመንፈሳዊ ጌርና ክንወስዶ ኣይግባኣናን እየ ዝብል። ሕጂ ዘመርቲ ሲዲ ንኸውፅኡ ወይ ከዓ ኣብ ሞነታይዝ ምግባር ነገር ዘእትዎም ዘሎ እንታይ ኢልና ንሕሰብ ማለት እዩ? እንታይ እዩ? ሕጂ ስኒ ዝኾነ ይኹን ነገር ገለ ምስ ኮነ ስኒ እቲ እንታይ እዩ ዝበሃል? እቲ ምኽንያት እንታይ እዩ? ሓደ ሰብሲ ብሓቂ ሓደ ዘማራይ ኣብታ ዘላቶ ሰበኻ ማሕበር ስኒ፣ ዘለዋ ሰበኻ ማሕበር ሲ እሙን ኮይኑ ዕሽሩ ገለ እናሃበ ስኒ ኣብ ልዕሊኡ ከዓ ስኒ ኣሽሓት ኣውፂኻስ መዝሙር ኣውፂኻስ ብነፃ ሃብ ንብሎ እንተ ኣለና ኮይና ዘይፍትሓዊ ማለት እዩ። እቲ ብሓፈሻ እቲ ፀጋ ኣምላኽ ወይ ከዓ እቲ ውህበት ኣምላኽ ህይወትና ኩሉ ኣምላኽ እንዲሂብና ንሕና ኣመሓደርቲ ኢና። ብዛዕባ ኣብ ቤተክርስትያንና ብዛዕባ ምሃብ ስለ ዝብል ዘለኹ ስቲወርድሺፕ ኣምላኽ ሲ እንታይ እዩ? ከም በዓል ቤት ይሂብና እምበር እቲ ኩሉ ዝውንኖ ንሱ እዩ፣ ጎይታ እዩ፣ ኦነር ናይ ኩሉ እዩ ማለት እዩ። ወናኒ እዩ። ግን ኣመሓድሮ ኢሉ ይህብና። ሕጂ ኣመሓድሮ ኢሉ ምስ ሃበና ናይቲ ተቐባል ናይቲ ጸጋ ከዓ እንተ ደኣ ከምቲ ዝግባእ ከምቲ ንካልእ ክፍሊ ኣገልግሎት ዝግበር ኣገልግሎት ማለት ንኣብነት ተንቀሳቐስቲ ኣገልግሎት ሃዋርያት ኣለዉ፣ ነቢያት፣ መምሃራን እንተለዉ፣ ወንጌላውያን እንተለዉ ንዖም ብፋይናንሻል ክንሕግዞም ይግብኣና እዩ እንተ ደኣ ኢልና ነቶም ዘመርቲ ከዓ ናይ ብሓቂ ጸጋ ንዘለዎም ከዓ እንተ ደኣ ዘይሓጊዝናዮም ደኣ ብኸመይ ደኣ ወጻኢታቶም ይሸፈኑ? ሕጂ ንደፍኦም ኣለና ማለት እዩ። እንታይ ኢና ንደፍኦም ዘለና ማለት እዩ? እዚ ብዩቱብ ገንዘብ ንክገብሩስ ንደፍኦም ኣለና ንሕና ስለ ዘይደገፍናዮም ማለት እዩ። ንሕና እንተ ደኣ ዘይደጊፍናዮም ሲ ካልእ ሚንስ ክፈጥሩ ክግደዱ እዮም ማለት እዩ። መጀመርያ ኣነ ይዝክሮ ሲዲ ክወፅእ ቅድሚ ምውፅኡ ካሴት ክወፅእ ከሎስ እውይ ክሰምዓ ጥዕሙ ሃበኒ ሞኒ ክቀድሓ እየ ዝብለካ ናትና ሰብ። ሕራይ ኣብ ዓድና ስባ ጨኒቕካ ክትቀድሓ ማለት ኩሉ ሰብ ካብ ኢድ ንኣፍ እዩ። ኣብ ኣሜሪካ እናሰርሓካ ስኒ ከመይ ጌርካ ኢኻ ስኒ በቃ ደሓን ኣብ ዩቱብ ከወፅኣ ኣሎ ኣይወፀትን እያ ዘላ ክትብል ከለካ እውን ንርእሱ ጠማዕ ምዃንካ ህዝቢ ኣምላኽ ከምኡ እንተ ደኣ ትሓስቡ ኣለኹም ካብ ቸርች ዘለኹም ኣሕዋት በዛ ኣጋጣሚ እዚ ኢድና ይፈታሕ ዝብል ማለት እዩ። ምክንያቱ ብነፃስ የለን ንሪኦ ኣለና ኣብዚ ዓዲ ብፍላይ ኣብቲ ምዕራባዊ ዓለም ነንቢ ዘለና ኩሉስ ገንዘብ የድለ እዩ። ንካሜራማን ክኸፍል እዩ፣ ሙዚቀኛታት ክኸፍል እዩ። እዚ ፍሉጥ ስለ ዝኾነስ እሞ እንተ ደኣ ሞኒታይዝድ ኣይትግበሩ ተባሂሉ ወይ ከዓ ገንዘብ ኣይትእቱ ተባሂሉ ሓራይ ሓግዙ፣ ፅቡቅ ስፖንሰር ግበሩ፣ ዘን ከነብሎ ኢና ማለት እዩ። እቲ ስለዚ ኣነ እንታይ ክብል እየ፣ ስለምንታይ ገንዘብ ገይሩ ሞኒታይዝ ገይሩ ኢለ ብሌም ቅድሚ ምግባርና ስኒ ጉድለት ስለ ዘለና ስለ ዝኾነስ ናተይ ጉድለት ከይሸፈንኩ ስኒ ስለምንታይ ከምኡ ገይሮም ክብል ስኒ ይኸብደኒ ኣነ ማለት እዩ። ሕጂ ብውልቂ ብማሕበር ድዩ ብዝኾነ ይኹን ነገር እንተ ደኣ ስፖንሰር ተገይሩ ግን ፅቡቅ ክኸውን ይብል። ኣብታ ቀዲምና ዝሓተትናያ ሕጂ ኣብታ ሪሚክስ ሕጂ ገንዘብ ምእታው ገለ ዝብል እናተዘራረብናያ እንታይ በልኩ ሕጂ ኣነ ንዓ ሕጂ ሓደ ሰብ ተዝሓተኒ ሪሚክስ ገብራ ኢና ናትካ ተዝብለኒ የብለይን ኣነ እኳ ስጋ ሕጂ ይውፅኦም ዘለኹ ግን እንተዝህሉ ኣብ ገለ ሰሚዐ ኣለኹ እቲ መዛሙራት ግን ከምዚ ኦፊሻል ዝወፀ ኣይረኣኹን ዘለኹ። እንተዝብለኒ ክሳዕ ገንዘብ ዘይገበርካሉ ግበሮም በልኩ። እዚ ናተይ ውልቃዊ ክስመሮም መበለይ ማለት እዩ፣ መግለፂ ማለት እዩ። ሕጂ ስኒ ግቡእና ንግበር፣ ብሓፂር ዘለኹስ ግቡእና እንተ ደኣ ጌርና እንተ ደኣ ደጊፍናዮም ክንዛረብ የብልናን። እንተ ደኣ ዘይደጊፍናዮም ከዓ ስለምንታይ ገይሮም ክንብልሲ ፍትሓዊ ኮይኑ ይስምዓኒ። ነገረ መንገዲ እዚኣ እብል። ኦኬ፣ ቴንክ ዩ ኣስሜ፣ ጎይታ ይባርኽካ። መን እዩ ዝቕፅላ እዛ ኣርእስቲ? እቶም እንተ ደኣ ኢሎም በዓል ሳሮን እንተዘይተዛሪበን ክነዛረብ ኢና ማለት እዩ። እንታይ ደኣኒ ኣይ ዊሽ ክስታይ ነይሩ እንተዝኸውን ከምቲ ናይ ቀደም ኣነ ዝኣምነሉ ማለት እዩ። መዝሙር ደሪስካ ብፍላይ እንተ ደኣ ብዙሕ መዝሙር ሃሊካ እሞ ናብ ሲዲ ገፁ ክሰግር እንተ ደኣ ዝኽእል ኮይኑ ቤተ ክርስቲያን ኩሉ ወፃኢታትካ ሸፊና ባዕላ ክትዝርግሖ እንተዝከኣል ነይሩ፣ ተዘማራይ ታፀግኡ ጥራሕ ኣሽሪፉ ንቤተ ክርስቲያን እንተዝህባ ኣይዲያል ምኾነ ነይሩ። ግን ከምኡ ክኸውን ኣይክእልን እዩ። ሕጂ ናብኡ ክንምለስ ኣይንኽእልን ኢና፣ ዋላ እኳ ፅቡቅ እንተነበረ። እቲ ሓቐን ኣነ እንታይ ዝብል መስለኩም? I don't know፣ ካብ ሲዲ ሸይጡ ገንዘብ ዝገበረ ሰብ እንተ ደኣ ሃልዩ፣ ወል ኣይሰኣንን ኣይፈልጥን። ግን ኣነ ብውልቀይ ክሪኦ ከለኹ ማለት እዩ፣ እተን ሲዲ ክወፃ ከለዋ እተን ወፃኢታት ብምሉአን ከም ዘይሽፍነ ንፈልጥ እየ። ግን እንታይ ከ ይኣምን መስለኩም? እግዚኣብሔር ብገለ መንገዲ ንወፃኢታተይ ከም ዝሽፍነለይ፣ ናት በቲ ናይቲ ሲዲ ሽያጥ ማለት እዩ። እግዚኣብሔር ብገለ መንገዲ ሕጂ ብኡ ጥራሕ እንድሕር ሓሲብና ብሲዲ ጥራሕ ክነእቱ ኢና ሽግር እዩ ማለት እዩ። ሕጂ ናብታ ቀንዲ ሕቶ ክመፅእ ግን ሞነታይዝ ምግባር እንታይ ፀገም ኣለዎ? ሕጂ ፓስተር ኢሳቅ ንኣብነት ኣብዚ ቀረባ ግዜ መፅሓፍ ኣሕቲሙ ኣሎ እሞኒ ሓደ 10,000 መፅሓፍቲ ኣሕቲምካ ብነፃ ሃብ እንተዝበሃል ነይሩ፣ ዋውዲ ጋይሰይ ዋ ፍትሓዊ ይኮን ሓቀይ ምሽ? እዚ ኩሉ ክፅሕፍ ዘጥፍኦ ግዜ ብድሕሪኡ ከዓ ገንዘብ ኣውፅኡ ንሓደ ኣገልጋሊ ከምኡ ክትሓቶ ቅኑዕ ነገር ኣይኮነን ሓቀይ። ኣትሊስት ሕጂ ወፃኢታቱ ክሽፈን ኣለዎ። ሰብ እዚ ቀፃሊ እንድሕር ክሰርሕ ኮይኑ ቀፃሊ እቲ ዘለዎ ነገር ናብ ህዝቢ ከቕርብ እንተ ደኣ ኮይኑ እሞ ከዓ ብብዝሒ ደረጃ ማለት እዩ ናይ ግድን ከፍሪ ክኽእል ኣታዊ ክህልዎ ኣለዎ ማለት እዩ። ስለዚ ንቡር እዩ ሞነታይዝ ዝተኾነ እቲ ዝሰርሖ ሰብ ሞነታይዝ ተገብሩ፣ ግን እቲ መበገሲ ስራሕካ እሱ ክኸውን የብሉ። መዝሙር ክትሓስብ ከለካ ስኒ ኣብ ዩቱብ እትየ ክንድዚ ቪው ረኺበ፣ ክንድዚ ሳብስክራይበርስ ገይረ፣ ክንድዚ ቪው ላይክስ ገለ መታት ገይረ ገንዘብ ክእቱ ኢልካ እንድሕር ሓሲብካ ትሰርሕ ሃሊኻ፣ እዚ ኣብ ዓብዪ ሽግር ኣለካ ማለት እዩ። ግን ኣትሊስት ክዝርጋሕ ከሎስ ፍትሓዊ እዩ በቲ ሰብ ኣቢሉ ክዝርጋሕ ማለት እዩ። ገንዘብ ተረኺቡሉ ኣትሊስት ገለ ክፋል ናይቲ ወፃኢታቱ ዝሽፍነሉ እንተ ደኣ ኮይኑ ፅቡቅ፣ ተዘይሸፊኑሉ ከዓ ንእግዚኣብሔር ብካልእ መንገዲ ከም ዝባርኮ ኣሚኑ ክሰርሕ እቲ ዝበለፀ ነገር ኮይኑ ይስምዓኒ። ውስኽ ከብለልና። እወ፣ ሕጂ ምናልባት በቲ ቪው እውን ገንዘብ ረኽቦም ዝበሃል ዘሎ ቁሩብ ከዓ ከም ንሕና ከዓ ከም ህዝቢ ውሑዳት ኢና፣ እቲ ናትና ተዓዛቢ ወይ ከዓ እቲ ናትና ኣውዲየንስ ውሑድ ምዃኑ ከዓ ቁሩብ ክንሪኦ ፅቡቅ እዩ ማለት እዩ። ሓደ ስኒ ሓደ ዘማሪ 10,000 ዶላር ኣጥፍዩ ትግርኛ መዝሙር ዝዝምርን ሓደ ከዓ ካልእ 20,000 ዋላ ይኹን እንግሊሽ መዝሙር ዝዝምርን ሓደ ኣይኮነን። ዋላ ኣብቲ ናይ ሲዲ ምሕታም እውን ካብ ቀደም ክትሓስቦ ከለካ ሕጂ ኣብቶም ኢትዮጵያውያን ኣሕዋትና ሕጂ ብዝሒ ስለ ዘሎ ብዙሕ ነገር ይሽፍነሎም እዩ። ዳርጋ ናብ ኣታዊ ዝኸደሉ እቲ ሃቐና እውን ተቐይረሉ ከምኡ ከይኮነ ይተረፍኒ ዝብል ግምት ኣለኒ ማለት እዩ። ሕጂ እቲ ናትና ኣብቲ ርእሲ ዋሕድና ስኒ ብኸምኡ እውን ገንዘብ ናይ ምግባር ሲ የለን። ምናልባት ገሊኦም ከምኡ ዓይነት ዝሓስቡ እንተ ኣለዉ ኮይኖም ከዓ ስኒ ከም ሓቂ እቲ ናትና ህዝቢ ውሑድ እዩ። እቲ ናትና ህዝቢ ውሑድ ብምዃኑ ከዓ እቲ ኣማኒ ውሑድ እዩ። ስለዚ ካብኡ ዝትረኽቦ ስኒ ብጣዕሚ ውሑድ ስለ ዝኾነ ሲ በዚ እንተ ደኣ ገንዘብ ትገብር ትሓስብ ኣለኻ ስኒ ኢሉ ሓደ በቃ ኣገልጋሊ ክትኮን እንተ ደኣ ገንዘብ ትሓስብ ኣለኻ በጃኻ ኣነ ክነግረካ ንርእስኻ ገንዘብ ኮንካ ተረጊፅካ ከይትወፅእ ነይሩ እሞ ዘይከውን ነገር እዩ ክኸውን ማለት እዩ። ስለዚ ብናይ ምትብባዕ መንፈስ ስፖንሰር እንተንገብር ግን በዛ ኣጋጣሚ እዚ ንዛረብ ስለ ዘለና ግን ሕጂ ኣነ እንተ ደኣ ብጣዕሚ ናይ በቃ ናይ ሳሮን ሞየ መዝሙር ይባርኸኒ እዩ፣ በቃ ናይ ሰመሪኖ ባርኸኒ፣ ናይ መላ ሓብተይ ባርኸኒ ኣሎ እንተ ደኣ ኢልና ግን በዛ ኣጋጣሚ እዚ ማለት እዩ ንብዙሓት ነቢያት እንዘርእ ዘለና በዛ ኣጋጣሚ እዚ እንታይ ክብል ይኽእል እየ? እቲ ንዘርኦ ዘርኢ ወይ ከዓ እቲ ንህቦ ንድግፎም ሰባት ወይ ከዓ ነብሎም ወሳንነት ኣለዎ። ኣነ ሕጂ ክህብ ከለኹ ከምቲ ኣምላኽ ልበይ ዝደረኸንን ከምቲ ኣብ ምንታይ ክዘርእ ከም ዘለንስ ፈሊጠ እየ ከዓ ዝዘርእ ማለት እዩ። ሕጂ ብዙሕ ግዜ እቲ ህዝብና ብፍላይ እቲ ኤርትራዊ ንብዙሓት ነቢያት ሓጊዙ እዩ፣ ዘርኢ እዩ። ነቢያት ድዮም እዮም ከመዮም ኣይኮን ንሱ ኣርእስና ኣይኮነን ክዛረበሉ ማለት እዩ። ግን ከም ዝዘርእ እፈልጥ እየ ማለት እዩ፣ ከም ዝህብ እፈልጥ እየ። በዚ ኣጋጣሚ ስኒ ብናይ ሳሮን መዝሙር ክንዲ ተባሪኸ ኣለኹ፣ ብናይ ሰመሪኖ ክንዲ ተባሪኸ ኣለኹ ዝብል እሞ እንተ ደኣ ኣለና ግን ስኒ እንታይ ኣለዎ? ነዞም ኣሕዋትና ሓደ መዓልቲ ኣቢልና ረኺብና ሲ ብጣዕሚ ትባርኸኒ ከምዚ ባሪኽካ ኣለኻ እሞ ሓንቲ ክሊፕ ንክትገብር ሲ ክንደይ ወፃኢ ኣድልየካ? ግን ሓንቲ መዝሙር ንኸተውፅእ ሓንቲ ሲንግል ዋላ ትኹን ናይ ግድነት ሲዲ ዋላ ዘይኮነ ስኒ ብ3,000 ስኒ ስፖንሰር ገብረካ ይኽእል እየ ዝብል ግን ንለማመዶን ተነኣትዎን እዚ ኩሉ ንብሎን ዘለና ንሲ የብል ማለት እዩ። ሕጂ ብዙሕ ግዜ ሰብ ግን ብነፃ ረኽቦ እንዲ ዝመስሎ ዘሎ ዩቱብ ነፃ ኣይኮነን። ፈትዮም ኣይኮኑ ብነፃ ዝቡና ዘለዉ። ኢሜይል ነፃ ኣይኮነን፣ ፌስቡክ ነፃ ኣይኮነን። ግን ገንዘብ ስለ ዘይነውፅእ ዘለና ነፃ እንዲ ዝመስለና ዘሎ ግን እቲ ናትና ኢንፎርሜሽን እቲ ናትና ብሕታውነት ወይ ከዓ ፕራይቬሲ ኩሉ እንካን ሃባን እዩ ማለት እዩ። ስለዚ ከምኡ ዓይነት እንተነእቱ ምልማት ተነእቱ በዚ ሰዓት ስኒ ሎማዓንቲ መቸም ነቢ ኮንኩን ጎይታ ይዛረበኩም ኣሎ ኣይብልን እየ። ኣብ ገለ እዋናት ጎይታ ይዛረበኒ ከምኡ ዝበል ግዜ ኣሎ። ግን ኣብዚ ሕጂ እዋን እንዳሰማዕና ከለና ስኒ ኣነስ በዞም ዘመርቲ እዚኦም ተባሪኸ ኣለኹ እዩ። ካብዚ ናይ ቤተክርስትያን ኤርትራ እግዚኣብሔር ዝሃበና ዘመርቲ ማለት እዩ። ኣብዚ ኣብ ዓዲ ዘለዉ ክኾኑ ይኽእሉ፣ ኣብ ኤውሮጳ ዘለዉ ክኾኑ ይኽእሉ፣ ኣብ ዝተፈላለዩ ዘለዉ ስኒ ባሪኹኒ እንተ ደኣ ኢልና ስኒ ካብ ንነቢያት ኢልና ገንዘብና ናብ ሓደ ሓደ ግዜ ስኒ ናብ ዘይከውን ወይ ከዓ ናብ ከምቲ ግቡእ ከፍሪ ዝኽእል ካብ ንህብሲ ብኡ ስፖንሰር ተገበርናስ ብዙሕ ክሽፍን ይኽእል እዩ። ብዙሕ ምትብባዕ ክኸውን እሞ እቶም ዘመርቲ ከዓስ ተተባቢዖም ከዓ ዝበለፀ ዝኾነ መዝሙር ወይ ከዓ ዝበለፀ ዓይነት ክሊፕ ክገብሩ እታ ቤተክርስትያን ከዓ ትህነፅ ይብል እግረ መንገዲ ማለት እዩ። ጎይታ ይባርኩም። ሓንሳብ ምስ ተዛረበሲ ሳሮና ቀፅሊ ሳሮይ። ኖ ኖ ኖ፣ ኤሮ ሓፍተይ ቀፅሊ፣ ብድሕሪ ከዓ ክዛረብ እየ ኤርሜላ ሓፍተይ። ኦኬ፣ ንእሽተይ እዩ ኣስሜላ ዛረበስ ሓሳብ ክመፀኒ ፀኒሑ። ተወሳኺስ እንታይ ይብል? ኣብ ቤተክርስትያናት ሲ 20 ሰብ እንድሕር ኣለና፣ 20 ሰብ ዝወሓደ ቁፅሪ 20 ሲ 200 ዶላር ማለት እዩ ምሽ? 20 ሲዲ እንድሕር ተሸይጠን፣ እተን 200 ዶላር ናይ ኩለን ቤተክርስትያናት ተኣኪበን ነቲ ኣገልጋሊ ንዝቕፅል ዘሎ ሲዲ መሕተሚ ንሲዲ መስርሒ ክኾኖ ይኽእል እዩ። ሕጂ ኣነ እንታይ ምስ በልኩ፣ እቲ ናይ ኣስሜ ሓሳብ ኣብ ቦትኡ እንከሎ ሰብ ብግሉ ከበራትዕ፣ ቤተክርስትያናት ግን እንተዝግደሱ ኣብ ሓደ መዝሙር ወፂኡ ሲ ሓንቲ ሲዲ ወፂያስ ብግቡእ ኣብ ቤተክርስትያን ኣናውንስ እንተዝግበር፣ እቲ ናይ ሚድያ ብሙሉአን ቤተክርስትያናት ማለት ኩላትና ኣብ ዘለና ዘመር ስለ ዝኾናስ ኣጋጢሙና እዩ። መዝሙር ሲዲ ሰዲድና ሲ ኣበይ ከም ዘለኹም ኣይንፈልጥ ኢና ዝብሉ ዝጠፍእ ሲዲታት ብዙሕ እዩ፣ ዘይተመልሰ ሲዲ ብዙሕ እዩ። ሕጅስ እንታይ ምስ በልኩ፣ እቲኦም ቤተክርስትያን በዚ ኣጋጣሚ እዚ ዝሰምዑና ዘለዉ ኩላቶም ናይ ሚድያ ዘሎ እታ ናይ ሚድያ ሚኒስትሪ ሲ ፅቡቅ ገይሮም እንተተመዓራርይዎ ኣብ ቤተክርስትያን ዘሎ እሞ እንደገና ከዓኒ ኣናውንስ ክገብሩ እንከሎስ ነቲ ሰብ እንተተተባብዕዎ፣ ንምግዛእ እንተተባባዕ፣ ኣብ ክሊፕ ኣብ ካልእ ካልእ ክሪኦ ይኽእል እዩ። ግን ነቲ ሓዊ ወይ ከዓ ነቲ ሓፍቲ ክንቅፅል ኣገልግሎትና ምንታን ክዓይ ከምቲ ዓንቲ ኩሉ ክበሃል ፀንሐ ኩሉ ብገንዘብ ስለ ዝኾነ 10 ቅርሺ ኣብ ስታርባክስ ኢኻ ተጥፍኣ ማለት እዩ። 10 ቅርሺ ነታ ሲዲ ሴብካያ ግን ኣብ መዝሙርካ እንዳኸድካ ትባረኸላ፣ ብብዙሕ ነገር እግዚኣብሔር ይዛረበካ እዩ። ስለዚስ ኩላቶም ኣብ ቤተክርስትያን ዝመፁን ካልኦን ከተባብዖም ደሊ ተገዲሶም ናይ መን እዩ ናይ ክስቶ እዩ ናይ ገለ ካይኮነሲ ከተባብዖ ነቲ ናይቲ መዝሙር ኣገልግሎት ክተባባዕ ኢሎምስ በዚ ሃቐና ዝተትብገሱ ነቶም ኣገልገልቲ ነቲ ምእመን እየ ዝዛረብ ዘለኹ ማለት እዩ። ጎይታ ይባርኽኩም። ኣነስ እንታይ እየ ክብል ደልየሲ፣ I think ከም ዝመስለኒ ንዓይ ኣብ ህዝብና ግጉይ ዝኾነ ርድኢት ብዛዕባ ኦድዮ ሲዲ ይኹን ክሊፕ ይኹን ኣብቲ መንፈሳዊ ሕብረተሰብ ማለተይ ኣለና ኢለ ይሓስብ። ንሱ ድማ እንታይ እዩ? ካሴት ወይ ሲዲ ምሻጥሲ ከም ሓጢኣት ወይ ከም ዘይመንፈሳዊ ነገር ገይሩ ይቆፅሮ ማለት እዩ። እዚ ግን ብዙሕ መንፈሳውነት እውን ኣይሓትትን እዩ። ሲምፕሊ ሓደ ዝተደመሮ ሓደስ ክልተ ከም ምባል እዩ። ሓደ ሰብሲ እዛ ሲድስ ናብ ህዝቢ ንክትበፅሕሲ እንታይ እዩ ገይሩ ኢልና ነዛ ሕቶ እዚኣ ጥራይ ተመሊስናያ ሲ ክሸይጥ ግብኦ ድዩ ኣይግብኦን እዩ ዝብል መልስስ እኹል ኮይኑ ይስምዓኒ። ሓደ ሰብሲ ካሴት ክሰርሕሲ ንሙዚቀኛ ይኸፍል፣ ንሚክስ መግበሪ ይኸፍል፣ ንመሕተሚ ይኸፍል፣ ንመጓዓዝያ ከዓ ይኸፍል ማለት። መጓዓዝያ ማለተይ እቲ ንስኻ ከይድካ ትሕትሞ ገለ ቦታ ጥራይ ኣይኮንኩን ዝዛረብ ዘለኹ። እቲ ሲዲ ናብቲ ክበፅሕ ዘለዎ ቦታ ንክበፅሕ ብፖስጣ ዲኻ ብገለ ጌርካ ወላ ትሰዶ ዘለኻ ሲ ገንዘብ ኣውፂኻ ኢኻ ትገብሮ ዘለኻ። ንምንታይ እዩ ኣብ መዝሙር ምስ መፀ ብርቂ ዝኸውን ዘሎ? ንዓይ ንባዕለይስ ብጣዕሚ እዩ ዝገርመኒ ማለት እዩ። ቁሩብተይ ከዓ ባያዝ ኣለና። መፅሓፍ ክሽየጥ ከሎ ሽግር የብልና፣ ካሴት ክሽየጥ ከሎ ሽግር ኣለና። እዚ ባያዝ እየ ድብሎ ኣነ። ምሻሎ ምንታይ መፅሓፍ ሸይጡ ኢልናስ ወላ ሓደ ሰብ ኣነስ ኣብቲ ናህና ሕብረተሰብ ሲ ከምዚ ክኸስስ ብዙሕ ሰብ ኣጋጢሙና ኣይፈልጥን እዩ። እንድሕር መዝሙር ሸይጡ ሰብ ግን ቀልጢፍና ሲ ክስታይ ናይ ምግባር ባህሪ ኣለና ይሪኦ ማለት እዩ። እዚ ትኽክል እዩ ኢለ ኣይሓስብን እየ ኣነ። ሰብ ገንዘቡ ኣውፂኡ እንድዩ ዝገብሮ ዘሎ፣ እንታይ ኣለዎ እዩ ገንዘብ እንተሸጦስ ምንም ፀገም የብሉን። ሕልፍ ኢሉ ገንዘብ ገይረ እየ ኣሕቲመ፣ ስለዚ ብጥርሑ ክህበኩም እየ ተኢሉ ከዓ ፀገም የብሉን፣ በለፀ። ነቲ ዘሸይጥ ዘሎ ሰብ ግን ገበነኛ እዩ ማለት ኣይኮነን። ወላ ሓንቲ ገበን የብሉን። እታ ካሴት ኣብ ኢድ ሰብ ክትበፅሕ ሲ ገንዘብ ወፂእዋ እያ መፅያ ዘላ። እዚ ሰብ እዚ ከዓ ሰመረ ዓንቶይ ጠቂስዎ እዩ፣ ከም ናይ ቀደም ኣይኮነን። ቸርች ወላ ሓንቲ ፓርት ናይ ወፃኢታት ከይትሽፍነልካን እያ። ኩሉ ካብ ገንዘብካ፣ ካብቲ ሰሪሕካ ዘምፀኻዮ፣ ካብ ባዕልኻ እዩ ኩሉ ነገር ማለት እዩ። ስለዚ እንተሸጥካስ ምንም ፀገም የለን ማለት እዩ። ሸይጡ ወላ ናብ ነብሱ እንተእተወስ ፀገም የብሉ፣ ምክንያቱ ካብ ገዛ ርእሱ ኣውፂኡ እዩ ዝገብሮ ዘሎ። ሸይጡ ከዓ ንካልእ እንተሃበ እውን ፀገም የብሉን ማለት እዩ። እዚኣ ባያዝ ግን ብጣዕሚ ትረአ ኣብ መዝሙር ማለት እዩ። እዚኣ ምልእቲ ሓቂ ክትከውን ግን ሓንቲ ፀገም ብዘመርቲ ካላትና ማለት እዩ። ሒደት ኩሉ ሳዕ ሒደት ነገር ንብዙሕ ምሻሎ ከምዚ ሒደት ኣፕልስ ነቲ ብምሉእ ኣፕልስ ከም ዝበሃል ማለት እዩ። ሒደት ፅቡቅ ዘይኮነ ተርእዮ ግን ኣብቶም ብኣና ብዘመርቲ ወገን ከዓ ተራእዩ እዩ። ንገንዘብ ክንስስዕ፣ ንገንዘብ ሃረምረም ክንብል፣ ካሴታትና ብዘይግቡእ መገዲ ክንሸይጥ ከዓ ተራእዩና ኢና። ስለዚ እቲ ገሊኡ ሰባት ንዓና ዘጥቅዕሉ ምክንያት ምክንያታዊ እዩ ክብል ይደሊ። ካብ ባዶ ተላዒሎም ከዓ ገሊኦም ኣይኮኑን። ምክንያቱ ግቡእ ዘይኮነ ነገር ከዓ ኣብቲ ናይ ዘመርቲ ነገር ከዓ ስለ ዝተረኣየ ማለት እዩ። ንገንዘብ ሃረምረም ምባል፣ ኣገዲድካ ምሻጥ፣ ብብዝሒ ምሻጥ፣ ኣጫሪትካ ምሻጥ፣ ብዙሕ እውን ከምዚታት ስለ ዝተረኣየልና፣ ሓደ ሓደ ማለት እዩ፣ ብብዝሒ ይብልኛ፣ ኣብ ሓደ ሓደ ዘመርቲ ከምዚ ከዓ ስለተረኣየ ሰብ ከዓ ቁሩብ ባያስ ገይሩ ማለት እዩ። ኩሉ ሰብ ከምኡ እዩ ማለት ግን ኣይኮነን ማለት እዩ። ብዛዕባ ዩቲብ ሞነታይዝ ምግባር ከምቲ ሲዲ ትሸየጥ ዘለካ ማለት እዩ። እዞም ሰባት እዚኣቶም ክሊፕ ከውፅኡ ሲ ክሊፕ ኣዲሽናል ቻርጅ እዩ። ምክንያቱ ናይ ሙዚቀኛ ከፊልካስ፣ ናይ ስቱዲዮ ከፊልካስ፣ ናይ ሚክሲንግ ከፊልካስ፣ ሕጂ ከዓ ከም ብሓድሽ ናይ ቪድዮ ከዓ ትኸፍል ማለት እዩ። ናይ ቪድዮ ከፊልካ፣ ነቲ ቪድዮ ከዓ ኤዲት ዘግብር ሰብ ከፊልካ ኢኻ ናብ ህዝቢ ተቕርቦ ዘለካ። ነቶም ኣነ ስለ ዘይቐረብኩ ብዛዕባ ሞነታይዝ ምግባር ዘይምግባር ብዙሕ ኣይፈልጦን እዩ፣ ፍልጠት የብለይን። ግን ሞነታይዝ ዝተገበርዎ እዚ ኩሉ ገይሮም እዮም ደምፁልና ዘለዉ። እንታይ ኣለዎ እዩ? ሕልፊ ልዕሊ ናይ ሲዲ፣ ልዕሊ እቲ ሙዚቀኛ፣ ልዕሊ ናይ ሙዚቃ ናይ ገለ ኣኽፊሎምስ ብላዕሊ ከዓ ናይ ቪድዮ ወፃኢ ኣውፂኦም እዮም ዝህቡና ዘለዉ። ንሕና ከዓ ብነፃ ንሰምዖ ኣለና። ሕጂ እንታይ ፀገም እሞ ኣለዎ እዩ? ወላ ሓንቲ ፀገም ኣለዎ ኢለ ኣነ ኣይሓስብን እየ። ማለት ሰናይ ሕልናስ ኣይነጥፍእ ማለት እየ። መፅሓፍ ቅዱስ ከዓ ንዓያይ ውዕለቱ ይግብኦ ኢሉ እዩ መፅሓፍ ቅዱስ። ሓድሽ ነገር ኣይኮነን። ሓደ ሰብ ይዓይይ ኣሎ እንተኮይኑስ ዋላ ናይ ዕዩ ውዕለት እንተረኸበ እውን መፅሓፍ ቅዱሳዊ እዩ። ስለዚ ምሽ እቲ ልብና ሲ ከምዚ ኣግፍሕ ክነብሎ ብሕልፊ ናብ ዘመርቲ ዝቐንዐ ባያስ፣ ማለት እቲ ባይትኡስ ትኽክል ስለ ዘይኮነ ማለት ኢለ እየ። እቶም ዘመርቲ ከዓ ንገንዘብ ንገለ ኢልና ንገብር ኣለና ተኮይና መቸም ኣብ ቅድሚ እግዚኣብሔር ኩሉ ነገር ቅሉዕ ስለ ዝኾነ ኣነ ንዓና እዩ ዝገድፎ። ልብና ክንፍትሽ፣ ልብና ክንምርምር፣ ባዕልና ልብና ከነቃንዕ ማለት እዩ። ካብኡ ዝተረፈ ግን ሓደ ሰብ ዘሚሩ ኣብ ዩቲብ ዘርጊሑ ነቲ ዩቲብ ቻነሉ ሞነታይዝ ተገበሩ ወላ ሓንቲ ፀገም የብሉን። ፅባሕ ንጎ ደኣ ብምንታይ መዝሙር ከውፀልና እሞ ብኡ ተተባቢዑ ሎሚ ብዘውፅኦ ፅባሕ ንጎ ከዓ ካልእ መዝሙር መታን ከውፅእ እቲ ገንዘብ ስለ ዘድልዮ ማለት እዩ። እሞ ንሳ እየ ክብል ዝደሊ። ኣብዚኣ ገለ ዶ ሓሳብ ክህብ? እዚ ነገር እንዳቐስቀስኩምና እንዲኹም ዘለዓልኩም ኣርእስቲ ፅቡቅ ቀሳቀሰና ኣሎ። እንታይ ክብል ደሊ ብዚኣ ስኒ እታ ምስቲ ናይ ዓንተይ ሕቶታት ዝቐረበ እንተተሓሓዘ እዩ ምዚ ኢለ ይሓስብ። ንዓይ ውዕለት ይግብኦ ኢላ ትግፋ ቢላታ ሳሮን። ኣብ ብሉይ ኪዳን እንተሪእና ተልማውያን ለዋውያን ሙዚቀኛታት ነይሮም እዮም፣ ዘመርቲ እውን ነይሮም እዮም፣ ሓለውቲ ነይሮም እዮም፣ መስዋዕት ዘዳሉ ብዙሕ ነገር ማለት እዩ። እቲ ክህናት እቲ ናይ ቤት መቕደስ ዝተፈላለየ ሕጂ ከም ሞደል ኢልካ ከም ኣብነት ክንወስዶ ንኽእል ናብኡ ማለት እዩ። ስለዚ ሙሉእ ግዜኦም ዝሃቡ ዘመርቲ እኳ ተዘይበልና ግን ጸጋኦም ኮይኖም ዲቮትድ ኮይኖም ከገልግሉ ግዜን ሰዓትን የድልዮም። ሕጂ ምናልባት ዓንተወይ ናብቶም ሶሎ መዘመርቲ ኣበይ ይኸይድ ኣሎ ኣበይ ይበጽሕ ኣሎ ንዝብል ሲ ቁሩብ ምስኣን ምስዚ ናይ ሞኖሳይዝ ምግባር ዘይምግባር ነገር ተተሓዝ ኮይና ስማዓኒ። ምናልባት እቶም ሶሎ ዘመርቲ ጸግኦም ኣጸቢቑ ዓብዩ ሲ ምናልባት ዶ መናበሪ ስለ ዘድልዮም ዶ ኮይኑ ኸውን ናብ ጉስነት ኣገልግሎት ዝኣትዉ ኢለ እውን ይሓስብ እየ ማለት እዩ። ሕጂ ኣብቲ ከም ሎካል ቸርች እናዓበና ክንከይድ ኮልና ክንሓስብ ኮልና ስኒ ዘመርቲ እውን ተቆፂሮም ኣብታ ቸርች ከገልግሉ ማለት ከም ወርሽፕ ሊደር ናይዛ ዓዲ ስኒ ርእስና እስካብ ናባተን ክፍሓ እውን ፅቡቅ ኢለ ይሓስብ ማለት እዩ። እታ ቤተክርስትያን ማለት ሲ ናይ ብሓቂ ጸጋ ዘለዎ ሰብ ሶሎ ዘማሪ ኮይኑ ንፉዕ ኣምልኾ መራሒ እንተኮይኑ እሞ ክጥርንፍ ክመርሕ ከመሓድር በቃ ናይ ወርሽፕ ፓስተር ተባሂሉ እውን ሲ ተፈሊስ ከምኡ ዓይነት ተንገብሮም እውን ንኻልእ ኣይምጠመቱ ንብል ማለት እዩ። ኣባላ ሒዝኩም እንተለኹም ስኒ ከምኡ ዓይነት ኣብ ደገ ተንኸፍተሎም ስኒ እቲ ናይ ጉስነት ኣገልግሎት እውን ኣይምደለይዎን ነይሮም ይሓስብ። ምክንያቱ ሕጂ ብቁርብትለይ እንዳዞሩ የገልግሉ፣ እንደገና ስራሕ እንዳስራሕካ ይኸብዶም፣ ብክልቲኡ እውን ምግጣም ምስ ኣበየ በቃ እሞ ደሓን እስኪ ናይ ሓንቲ ንእሽተይ ቸርች ዋላ ፓስተር ይኾን እሞ በዚኣ እናዘመርኩ ሲዲ እናወፃኹ ይመርሖም ዓይነት ናብ ምባል ከዓ ንደፍኦም ኣለና ማለት እዩ። ሕጂ እቲ ብዙሕ ዝግበር ዘሎ ጌጋታት ስናትና ዘይምግባርና እጃምና ዘይምግባርና ዝመፅእ ስለ ዘሎስ ንዑስ ከነሕፅሮ ወይን ከዓ ከነጓድሎ ነቲ ዝመፅእ ዘሎ ፀገማት ሲ ይከኣል እዩ ዝብል እንታይ ሽሙ ኣለኒ ምርዳእ ወይን ከዓ እምነት ኣለኒ ኢለ ይሓስብ። ኣልፉ ትደልዩ ነገር እንድሕር ኣሎ ናይ መወዳእታ ዕድል ክህበኩም እየ ክብል ጸኒሐ እሞ ኣብ ልቡ ዝመልኦ ዝተዳለወ ሰብ ክቕጽል ይኽእል እዩ። ኣብዚኣ ሓሳብ ሲ ኣብዚኣ ናይ ክበሃል ፀንሐስ ኩሉ ቦትኡ እንከሎ ማለት እዩ። ማሲ ቁርብ ክሊር ክገብሮስ ኣታዊኡ ንከምዚ ገለ ምባል ሲ ቁኑዕ ኣይኮነን ማለት ኣይኮነን። ንከምኡ ኢልካ ምስራሕ እዩ እቲ ቁኑዕ ዘይኮነ ንብል ዘለና እምበር ንርእሰይ ናተይ ሕጂ ዝሰራሕኮስ ኣታዊኡ ንቤተክርስትያን ኢለ የቢለ። ምክንያቱ ከምኡ እዩ መረዳእታይ ነይሩ። እታ ቤተክርስትያን እያ ሰሪሓቶ፣ እታ ቤተክርስትያን ክትሕግዘኒ እንታይ ሽም ገይሮም። ስለዚ ንዖም ከዓ ነታ ዘለኹ ቤተክርስትያን ከዓ ተወፊ ማለት እዩ። ስለዚ ከምኡ ዓይነት ተባብዒና ማለት ኣይኮነን። እቲ ሰብ ኣብ ውሽጡ ዘሎ ኣብ ዝመልኣሉ ክገብሮ ንዝደለየ ክገብሮ ይኽእል እዩ ማለት እዩ። እቲ ፀገም ንብሎ ዘለና ግን ንከምዚ እንተኮይኑ ክሽየጥ፣ ንከምዚ እንተኮይኑ ከዓ ክተርፍ ማለት ዘይኮነስ እቲ ሰብ እቲ ውልቂ ሰሪሕዎ ዘሎ ሲ ክንደይ ኣውፂኡ ኣሎ እሱ እዩ ዝፈልጦ። ንምንታይ ከውዕሎ ደልዩ ዘሎ ከዓ እሱ እዩ ዝፈልጦ። ስለዚ ብክልቲኡ ፓራለል ሲ ክንከይድ ንኽእል ኢና። ከምዚ ዘባእስ ነገር ኣይኮነን ወይ ከዓ ምሻሎ ንሰማዕትና ምናልባት ከምዚ ከምኡ ኢልካ ምፅሓፍ ሲ ጌጋ እዩ ንብል ዘለና ከይስምዕ ናብ ሓደ ባላንስ ክገብራ ቁሩብ ምሻሎ ከይትዘጠና ተሓሳብ ኢለ እየ። ስለዚ ኣንሕና ኣነ ርእሰዮም ከምኡ ስለ ዝገበርኩ ሲ ሰብ ነቲ ተረድኦ፣ ነቲ ድመሰሎ፣ ነቲ ክህብዎ ዝደሊ ሰብ ክህብ ይኽእል እዩ። ጥራሕ እቲ ናትና መረዳእታና ሃቐናና ቅኑዕ ይኹን ደኣ እምበረይ። ምስኡ ኣልጊባ ድሓር ካልኣይ ሻዕ ከይ ሓሳብ ግዜ ከይወስድ ኣብ መወዳእታ ክብሎ ዝደሊ ነገር እንተሎ፣ ቀዳማይ ነዚ ግዜ ዝሃብኩምና ጎይታ ይባርኽኩም ክብል ፈቱ። ገለ ዝበሃል ኣለዎም ኢልኩም ክንዛረብ ነዚ ዕድል እዚ ስለ ዝሃብኩምና ንእግዚኣብሔር ኣመስግኖ። ህዝቢ ኣምላኽ ከዓ ነዚ ንዛረቦ ዝነበርና ዘረባታት ቃለ መሕተት ሰሚዑ ክባረኸሉ ኢለ ይኣምን። ክልተ ነገር ሓሳብ ክውስኽ፣ ሙዚቀኛታትና በዚ መዓልቲ በዚ ሰዓት እዚ መዝሙር ብዘይ ሙዚቃ ወላ ሓደ ታሽሙ የብሉን። ምናልባት ካብ ኣርእስትና ውፅእ ትብል ትኽእል ትኸውን እያ፣ ግን ንኩሎም ሙዚቀኛታትና ኣብ ቤተ ክርስቲያናት ዘየለዉ፣ ኣብ ዝተፈላለየ ተታሒዞም ዘለዉ፣ ብዘይ ሙዚቃ መዝሙር ክስራሕ ከም ዘይክእል ኩላትና ንፈልጥ ኢና። ስለዚ ንሙዚቀኛታት ቆላሕታ ክትገብረሎም ቤተክርስትያንን ከምኡ ንሕና እውን ክንተባብዖም ይግብኣና ኢለ ሓስብ። ከምኡ ከዓ እቲኦም ወቃዕቲ በገና ኣነ ብዘይ ምህላው ወይስ ቤት ኣምላኽ ኣይትፀሙ ኢሎም በገንኦም ኣልዒሎም ክምለሱ ኩላቶም ኣብ ዕዮ ኣምላኽ ክፅመዱ ይደሊ ማለት እዩ። ቅንኣተይ፣ ሃረርታይ፣ ናፍቆተይ እንተሎ ኣብ ቤተክርስትያን ካብ ሓደ ኦርጋን ሒዙ ገለ ደይኮነስ ብፉል ባንድ ንፃወተሉ፣ ብፉል ባንድ እነገልግለሉ ግዜ ካብቲ ሲዲ ምሕታምን ካልእ እውን ምስ ወፃና ነርና ኢለ ይሓስብ። ኣብ መድረኻት ብዘይሃልኪ ኣብ መድረኻት ብፅቡቅ ዜማ፣ ብፅቡቅ ቅኒት፣ ብፅቡቅ ህርመት ተትስራሕ ነይሩ ሲ፣ እዚ ኩሉ ንደኽሞ ዘለና ን5 ደቂቕ ሰብ ክሪኣ 5 ሰዓት ኢኻ ሓንቲ ሲዲ ትሰርሓ ማለት እዩ። ሓንቲ ክሊፕ ክትስራሕ እንኮላ ኣብ መድረኽ ኮይኑ ብኩሉ ተቃነ ኦርኬስትሬትድ ኮይኑ ተትስራሕ ነይሩ፣ ግን ምናልባት ምስ ቀለለና ኸውን ንዘመርቲ ኢለ ይሓስብ። እዚ ናተይ ናይ ግለይ መረዳእታ እዩ። ስለዚ ሆፕፉሊ ኩላትና ተኣኪብና ንመፀሉ ግዜ ጎይታ የምፃና ኢለ ይሓስብ። ኣብ መወዳእታ ክብሎ ደሊ እቲኣ ኩላትና ኣብ ተኣኪብና ዘለናስ እታ ናይ እንግሊሽ ቃልሲ ወልዝሽፕ ምሻሎ፣ እቲኣ ወርሽፕ ሲ ካብ ወልዝሽፕ ትብል ናይ ኦልድ እንግሊሽ እያ ወፂኣ ዝብል ሓደ ግዜ የንብብ ነይረ። እሱ ከዓ ብቁዕ ነቲ ዝግብኦ ምሃብ ማለት እዩ። ስለዚ ሰብ ንገዛኻ ንዝመፀካ ክቡር ጋሻኻ ዝግብኦ ብቁዕ ኢልካ ኢኻ ተዳልወሉ፣ ትገብረሉ፣ ተዳልወሉ ኢኻ። ተዳሉ ምግቢ ድዩ ገዛኻ ድዩ ገለ ድዩ ተስተናብር። ስለዚ ነቲ ወልዝሽፕ ኢልናዮ ዘለና ነቲ ብቁዕ ይግብኦ እዩ ዝበልናዮ ኩላትና ብቁዕን ዝግብኦን ነገር ከነቕርበሉ ኣብ ቤተክርስትያን ይኹን ብሲዲ ይኹን ብክሊፕ ይኹን ኩላትና ክንተግህ ክንዓዪ ንዝበለፀ ብሉፅነት ክንሰርሕ ከም ኣሕዋት ከም ትግርኛ ከዓ ተዛረብቲ ዘለና ብፍላይ ኩላትና ናይ ትግርኛ መዝሙር ስለ ንዝምር ናብዚ ገፅና እዚ ክንህነፍትሞ፣ ናብዚ ገፅና እዚ ክነዕብዮ፣ ናብዚ ገፅና እዚ ክነበርትዖ ክንደፍኣሉ ኩላትና ክንሰርሖ። እዚስ ነቲ ብቁዕ ይግብኦ ድዩ ኢልና ክንሓስብ፣ እዚስ ነቲ ዝግብኦስ ይግብኦ ድዩ? ነቲ ክቡር ጋሻኻ ዘይግባእ ምግቢ ትቐርበሉን ኢኻ፣ ዘይግባእ ነገር ከዓ ኣይተዳልወሉን ኢኻ። ስለዚ ነቲ ብቁዕ ይግብኦ ድዩ ክሰርሖ ከለኹ ነቲ ዝግብኦስ እዚ ኣቕሪበ ዘለኹስ ይግብኦ ድዩ ኢልና ክንሓስብ ይግብኣና ኢለ ይሓስብ። በዚ እንተዓፀኹ ሓሳባተይ ይኣኽለኒ ምስለኒ፣ ከይቅፅል ናብ ስብከት ገፀ ይከየድ። ጎይታ ባረኽኩም። ኣሜን። ጎይታ ይባረክ ኤርሜላ። ክቕፅል ዶ ሞልጊበ? ኣብዚ ስክሪነይ ኤርሜላ እንድያ ቅድመይ ዘላ። ድሕሪኣ ክዛረብ ዘለኒ ኮይኑ ክስምዓኒ ፀኒሑ እሞ። ኣልጊብካ ህነፅ ስሙር ሓወይ። እግዚኣብሔር ይመስገን። በሊ ነዛ ክትብላ ዝፀንሐት ትራጉድሲ ሓንቲ ወይ ጥቕሲ ጠቒሰ ነይረ ካብ መዝሙር ዳዊት 33 ጥቕሲ 3፣ ብሓድሽ መዝሙር ዘምሩሉ ምስ በለ ብእልልታ ኣፀቢቕኩም ቃንዩሉ እያ ትብል። እታ ኣፀቢቕኩም ትብል ብእንግሊዝኛ ስኪልፉል እያ ትብል። ስለዚ ከም ዘመርቲ ንኩላህና ማለት እዩ ልብዋ ንእግዚኣብሔር ዝግብኦ እንድያ ክትብል ፀኒሓ ኤርሜላ ሓፍተይ። በቃ ብጥበብ ዝተሃንፀ መዝሙር፣ ንኡ ዝበቅዕ መዝሙር ከነቕርበሉ እግዚኣብሔር ይሓግዘና። ኩሉ ግዜ ከዓ ብዛዕባኡ ንሕሰብ። እታ ካልኣይቲ ሓሳብ ከዓኒ ምስ ግዜ ክንከይድ ፅቡቕ እዩ። ሕጂ ብዛዕባ ሲዲ ክንዛረብ ፀኒሕና፣ ቁሩብተይ ክስታይ ክብል ፀኒሐ። ሲዲ ድሕሪ ቁሩብተይ ግዜ ክህሉ ድዩ? ስለዚ እቲ ኣገባብ ንሓደ ዘማራይ ንድግፈሉ እውን ምስኡ ክኸይድ ኣለዎ። ሕጂ ብዙሕ ግዜ ሰባት ሪኢኹም ኣለኹም፣ ሳብስክራይብ ግበሩለይ፣ ላይክ ግበሩለይ ክበሃል ከሎ ክትልምን ፅቡቕ ነገር ኣይኮነን፣ ግን እቲ ኣገባብ ከምኡ ስለ ዝኾነ ዝበዝሑ ሳብስክራይብ ተልዮምኻ ሓደ እቲ መዝሙር ኣብ ሓፂር ግዜ ናብ ብዙሓት ሰባት ክበፅሕ። ገሊኡ ሓደ ሓደ ግዜ መዛሙር፣ ጥዑም መዛሙር፣ I don't know ኣጋጢሙኩም ክፈልጥ ተኮይኑ፣ ጥዑም ከሎ ኣብ ኩሉ ዘይበፅሕ ኣሎ። እቲ ዝሪኦ ሰብ ውሑድ ክኸውን ይኽእል እዩ። እቲ ፀገም እንተ ደኣ ኣበይ እንተ ደኣ ኢልኩም፣ እቲ ዝዝርግሖ ሰብ ብዙሕ ሳብስክራይበር ስለ ዘይብሉ እዩ። ቀላል ማለት እዩ። ሕጂ ንሓደ ዘማራይ እንተ ደኣ መዝሙሩ ሃናፂ እዩ፣ መንፈሳዊ ትሕዝቶ ኣለዎ ኢልና ንኣምን ኮይና ንሓስብ ኮይና፣ I think እታ ዝበለፀት መንገዲ ክንሕግዞ ንኽእል፣ ብፍላይ ናቱ ዝኾነ ቻነል እንተ ደኣ ሃልይዎ ኣብቲ ናቱ ቻነል ኣቲና ዝተኻእለ መጠን ሳብስክራይብ ንግበረሉ። ኣብኡ ኣቲና ኣብ ክንዲ ብካልእ መንገዲ ንሪኦ ማለት እዩ። ብከምዚ መንገዲ እውን ነቲ ዘማራይ ክንድግፎ ንኽእል ኢና ማለት እዩ። ጎይታ ይባርኽኩም። Thank you ሰመር ሓወይ። ኣስሜ፣ I think ናባኻ እያ ትመስል ዘላ። እንታይ እብል ቁርትለይ ካብቲ ሓደ ሓሳብ ክተንክፉ፣ እታ ቁፅሪ ሓደ ይተንከፍኩ እንደ ብዙሕ ኣምልኾስ መዝሙር ዶ ገለ ዝብል ነገር ክንዩ ሓሊፍና ካብ ናይ ሲዲ ኣብቲ ሰበኻ ማሕበር ኣምልኾና ኣገዳሲ ስለ ዝኾነ ወይ ከዓ እቲ ናይ መዝሙር ግዜ ኣብ መወዳእትኡ ስኒ ዘሚርና ዘሚርና፣ ዘሊልና ዘሊልና፣ ሳዕስዒና ሳዕስዒናስ ሰማይ እንተ ዘይተንኪፍናስ እንታይ እዩ እቲ ዕላማ? ብፍላይ ኣብታ ኣብ ሰሙን ሓንሳእ ሓቢርና ብናፅነት ብፍላይ ኣብ ምዕራባዊ ዓለም ንነብር ዘለና እንዝምረላ መዓልቲ ሲ ዘሚርና ዘሚርናስ ናብ ኣምልኾ ክንኣቱ እዩ። መፅሓፍ ቅዱስ መዝሙር መራሒ እዩ ዘሎ እምበር ኣምልኾ መራሒ እኳ ንብል እምበር፣ ከምኡ ጌርና ኢቮልቭ ጌርና ክንጥቀመሉ ንኽእል ኢና፣ ግን መዝሙር መራሕቲ ዘለዉ ኣብ መፅሓፍ ቅዱስ ዝጠቕሶም ማለት እዩ። ሕጂ እቶም መዝሙር ፅቡቕ ገይሮም ዘሚሮም ሲ ናብ ህልውና ኣምላኽ ክንኣቱ ኢና። እቲ ዕላማ ማለት እዩ። ሽዑ ካብቲ ህልውንኡ ከዓ ዝኸውን ከዓ ኣብ ጉባኤና ክኸውን እሲ እቲ መወዳእታ ዕላማ ማለት እዩ። ስለዚ እቲ ኩሉ ክንዕቅኖ ከለና ኣብ መዝሙር ብፍላይ ከዓ ኣብቲ ሰበኻ ማሕበር ስኒ ምስጋና ውዳሴ ዘሚርና ሳዕስዒና ዘሊልና ነጢርና ስኒ በቃ ሰማይ ተንኪፍና እንተ ደኣ ከዓ እግዚኣብሔር ከዓ ብህልውንኡ ፍሉይ ሓይሊ ኣባና እንተ ደኣ ተገሊፁ ካብቲ ህልውንኡ ዝኸውን ናይ ብሓቂ ክኸውን ኣብ ጉባኤናስ ንዑ ንፅዓ ትብል ማለት እዩ። መዛሙራትና ድማ እግዚኣብሔር ባርኩም ነዚ ዕድል ስለ ዝሃብኩምና። ብዙሓት ካባና ዝፈልጡን ተመክሮ ዘለዎምን ኣሕዋት፣ ፀጋ ዘለዎም ኣሕዋት ኣለዉ። እዚኣ ግን ከምዚ ኮይና ትዕድልቲ እያ በፂሓትና ኢለ እየ ዝኣምን። እሞ ስለዚ ዕድል ከዓ እግዚኣብሔር ይባርክኩም። ኤሪ ሓፍትና ከዓ ጎይታ ይባርክኪ ስለ ምውሃድኪ ብጣዕሚ ኢና ንፈትወኪ። ተባረኺ። Thank you ኣስሜ፣ ጎይታ ይባርክካ። ሳሮነይ ናይ መወዳእታ ክትብልዮ ትደሊ ነገር እንታይ? እሺ ሕራይ፣ ኣነ ከዓ እንታይ ክብል ደለ ኣንተይ ቁሩብ ጠቒሰያ ነይረ ኣብዚ ናይ መዝሙር ኣገልግሎት ብሕልፊ ከዓ ኣብዚ ናህና ማለት እየ ናይ ትግርኛ ንዝምር ናይ ኤርትራ ቤተክርስትያን ማለት እየ ሓደ ጎሊሑ ዝረኣየኒ ጉድለት እቲ መንፈሳዊ ሓይሊ ዘይምህላው እዩ ማለት እዩ። እቲ መንፈሳዊ ሓይሊ ሲ ስኢኑ ኣሎ እቲ መዛሙራትና። ሕጂ ነዚ ነገር እዚ ክነቕልበሉ እቶም ዘመርቲ ሲ፣ ጎይታ ባረኽካ፣ መዝሙርካ ጥዑም እዩ፣ መዝሙርኪ ጥዑም እዩ ክብሉና ደይኮነስ ተለዊጠ፣ ተቐይረ፣ በፂሕኒ ጎይታ፣ ናብዚ መገዲ ኸይድ ነይረሲ ናብዚ መገዲ ኸይደ ክሳዕ ዝበሃል እቲ ናይ እግዚኣብሔር ሓይሊ በቲ ኣገልግሎትና ክሳዕ ዝግለጽ ሲ፣ ገጽ ጎይታ ክንደልስ ብጣዕሚ እዩ ዘድልየና ክብል እየ ዝደሊ። ሕጂ በዚ ነገር እዚ ከዓ ክንበራበር፣ ክንጽሊ፣ ገጽ ኣምላኽ ክንደሊ፣ ክንጸውም፣ ዕርቃንና ክርድኣና፣ ነታ ማሕበር ሲ ድኻ ኢኺ ዕርቕቲ ኢኺ ጥራይ ኣይኮነን ኢልዋ። ካባይ መጺኺ ክትዕድግስ እመኽረኪ ኣለኹ ኢልዋ። ጎይታ ብሩኽ እዩ ማለት ጉድለትካ ጥራይ ኣርእያ ኣርእያ ኣቢሉ በቃ ኣይብለካን እዩ። እቲ መዋፅኦ ከዓ ዝነግር ኣምላኽ እዩ። ስለዚ ንዓይንኺ ኩሕሊ ኢልዋ፣ ፃዕዳ ክዳን ከዓ ክትክደኒ፣ ካባይ ክትዕድግሲ እመኽረኪ ኣለኹ ኢልዋ ነታ ማሕበር። ንሕና ከዓ ኣብ ህይወትና ዘሎ ኣብዚ ኣገልግሎት ዘለና ድኽነት ተረዲእና ናብቲ ሓይሊ ዘዕጥቐና ኣምላኽ ከይና ዋጋ ክከፍል፣ ምዕዳግ ሲ ዋጋ ከፊልካ ኢኻ መቸም ዝኾነ ነገር ክንዕድግ ገንዘብ ንኸፍል እንዲና። ምድሓንና ደኣ ኢና ዋጋ ዘይንኸፍለሉ እምበር ብድሕሪኡ ዋጋ እንዳኸፈልካ እዩ። ገጽ ኣምላኽ እንዳደለኻ፣ ግዜኻ እንዳደለኻ፣ መግብኻ ዋጋ እንዳኸፈልካ እዩ። ከብድኻ እንዳጥመኻ፣ ኣድላዪ ተኾይኑ እንዳጾምካ፣ እንዳጸለኻ፣ እንዳተጋደልካ እዩ። ናይ እግዚኣብሔር ሓይሊ እንዳደለኻ፣ ናይ እግዚኣብሔር ክብሪ እንዳደለኻ እንዲ። ሕጂ እዚኣ ነገር እዚኣ ክትህልወና ሲ፣ ገጽ ኣምላኽ ብሓቂ ክንደሊ፣ ኣነ ኩሉ ሳዕ ብምጽብባይ እየ ዝጽበዮ። ዝኾነ ሓድሽ ዘማሪ ክመጽእ ከሎ ኣብዚ ትግርኛ ዝኾነ ሓድሽ ክሰምዕ ከለኹ ሲ፣ ጎይታ እዚ ዶ ይኸውን? እዚኣ ዶ ትኸውን? በዚኣ ጌርካ ዶ ትበጽሓና ትኸውን ጎይታ? በዚ ጌርካ ዶ ትበጽሓና ትኸውን? በዚ ጌርካ ዶ ኣቕጣጫ ንፋስ ናይዚ ናይ መዝሙር ኣገልግሎት ናይ ኤርትራውያን፣ ናይ ትግርኛ መዝሙር ትቕይሮ ዶ ትኸውን እግዚኣብሔር ኢለስ ኩሉ ሳዕ ብምጽብባይ እየ ዝጽበ ማለት ኣይኮይነ ማለት እዩ። ምኽንያቱ በዚ ዘለናዮ ወላ ሓንቲ ዕግበት የብለይን ኣነ። ምኽንያቱ ናይ እግዚኣብሔር ነገር ክርኢ ስለ ዝደሊ ማለት እዩ። ገጽ ኣምላኽ ክንደሊ ኣለና። ምኽንያቱ፣ እታ መስርዕ ክነብል ኣይንኽእልን ኢና። ብመንፈስ ተቓጸሉ፣ ንምትጋህ ኣይትተሃከዩ፣ ብመንፈስ ተቓጸሉ፣ ንእግዚኣብሔር ኣገልግሉ እያ። ብዘይ ምትጋህ ብመንፈስ ክትቃጸል ኣይትኽእልን ኢኻ። ብመንፈስ ከይተቓጸልካ ከዓ እቲ ኣምላኽ ዝብህጎ ዓይነት ኣገልግሎት ክተቕርብ ኣይትኽእልን ኢኻ። ነዛ መስርዕ እዚኣ ንሕና ከዓ ክነብል ኣይንኽእልን ኢና እሞ ገጽ ኣምላኽ ብምድላይ ክንተግህ፣ ሓይሊ ኣምላኽ ተገሊጹ ክሳዕ ንርኢ። ኣስሜንታ ክብል ጸኒሑ ናይ መዝሙር እቲ ጠርዚ ናይ መዝሙር ስግደት እዩ። መዝሙር ክውድእ ከሎሲ ብስግደት እዩ ዝውድእ። ብምስጋና ክትጅምር ትኽእል ኢኻ፣ ክትውድስ ትኽእል ኢኻ፣ ግን ብስግደት እዩ ዝውዳእ። ስግደት ግን ክሰግድ እየ ስለ ዝበልካ ኣይኮንካን ትሰግድ፣ ወይ ድማ ንስገድ ኢልካ ኣይኮንካን ትሰግድ። መጽሓፍ ቅዱስ ከምኡ ስለ ዘይምህር ኣብ መዝሙር ዳዊት እንታይ ኢሉ ኣሎ? ክግለጽ ከሎ ስገድሉ። ስግደት ምስ ምግላጽ ብጣዕሚ እዩ ምትሓዝ ዘለዎ። ዮሃንስ ስለተገለጸሉ እዩ ከም ምዉት ኮይነ ኢሉ። ኢሳያስ ምስ ተገለጸሉ እዩ ሰጊዱ። ከይተገለጸልካሲ ብመንፈስ ዝኾነ ስግደት ክትሰግድ ኣይትኽእልን ኢኻ። ኣምላኽ ከዓ ባዕሉ ፈትዩ ንርእሱ ዝገልጸልካ ማለት እዩ። ስለዚ ኣብ ጉባኤና ንምግላጹ ርኢና ምስጋድ መታን ክኾነልና ርእስኻ ግለጽ እናበልና ንእግዚኣብሔር ክንኩሕኩሖ ኣለና። ብጸሎት ክንኩሕኩሖ ኣለና፣ ብጾም ክንኩሕኩሖ ኣለና። ክሳዕ መዓስ ኢኻ ትኩሕኩሕ? ክሳዕ ዝኽፈተልካ። ክሳዕ መዓስ ኢኻ ትደልዮ? ስጋዕ ትረኽቦ። ክሳዕ መዓስ ኢኻ ትልምን? ስጋዕ ትወሃብ ማለት እዩ። ስለዚ ንኩሎም መዘምራን ኣሕዋተይ፣ ዘመርቲ ኣሕዋተይ፣ ኣብ ብዙሓት ልቢ ሰባት ከም ዘሎ ፈልጥ እየ። እዚ ኣነ ከም ናይ በይነይ ሓሳብ ገይረ ኣይኮንኩ ዝዛረቦ ዘለኹ፣ ግን ገጽ ኣምላኽ ንድለ፣ እቲ ንደልዮ ክብሪ፣ እቲ ንደልዮ ስግደት ተገሊጹ መታን ክንርኢ፣ እቲ መንፈሳዊ ሓይሊ ኣብ መዛሙራትና ክህሉ ክንነቅሕ ከኣ ንኩሎም ኣሕዋተይ ከዘኻኽሮም ይፈቱ። ኤሮ ሓፍተይ እግዚኣብሔር ይባርኽኪ። ኣዳለውቲ ደሃይ መዛሙራትና እግዚኣብሔር ይባርኽኩም። ዝበሃል ቁም ነገር ኣለዎም ኢልኩም ስለ ዝጸዋዕኩምና ኣብዚሑ ኣብዚሑ ጎይታ ይባርኽኩም። ተባረኹ። ኣሜን ኣሜን። ቴንክ ዩ ሳሮን ሓፍተይ፣ ጎይታ ይባርኽኪ። ኣነ እውን ደጊመ ብስመይን ብስም ኣዳለውቲ ደሃይ መዛሙርና ከምኡ እውን ብስም ሕብረት ዘመርትን ሙዚቀኛታትን ሰሜን ኣሜሪካ ኣዝየ ከመስግነኩም ይደሊ ስለ ግዜኹም፣ ስለቲ ዘካፈልኩምና ኩሉ። እግዚኣብሔር ዓስብኹም ይሃብኩም። ጎይታ ዓዚዙ ይባርኽኩም። ኣዝየ ዘፍቅረኩምን ዘኽብረኩምን። ተስፋ ይገብር ድማ እዚ ዝሰምዐ ኩሉ ካብዚ ሎሚ ዝተዛረብኩሞ ኩሉ ዝተርፈሉ ነገር ስለ ዘሎ፣ ነጥበ መቐይሮ ክኸውን፣ ምስጋር ክኸውን፣ ሓደ ነገር ፍረ ክፈሪ፣ ካብዚ ድማ ተስፋይን ጸሎተይን እዩ። ጎይታ ኣብዚሑ ይባርኽኩም ስለ ግዜኹም። ዝኸበርኩም ተኸታተልቲ መደብ ደሃይ መዛሙርና፣ ንሎሚ ዝነበረና ዘተ ኣብ ዙርያ መዝሙር፣ ኣገልግሎት መዝሙር ብሓፈሻ ምስ ኣሕዋተይ ከምዚ ዝስዕብ እዩ ነይሩ። ስለ ምክትታልኩም ኣዚና ኢና ነመስግን። ኣብ ዝቕጽል ግዜ ብኻልእ መደብ ክሳብ ንራኸብ፣ መንፈስ ኣምላኽ፣ ጸጋ ኣምላኽ፣ ሰላም ኣምላኽ ምስ ኩልና ይኹን። ጎይታ ይባርኽኩም። የቐንየለይ። ደሃይ መዛሙርና። እዚ መደብ እዚ መዛሙርና ቀደምን ሕጅን ብዕምቆት ዝድህስስ፣ ብሕብረት ዘመርትን ሙዚቀኛታትን ኤርትራ ኣብ ሰሜን ኣሜሪካ ዝዳሎ መደብ እዩ።